ያለሁትኝ። አእምሮዬ ደግሞ ያን ነገር እንደማይሆን ኣቦና ትሪእዎም ኣለኹም ቁሩብ ሕፍርፍር ኢሎም ኣለዉ። ምክንያቱም የእድሜያችን ነገር በጣም እንትን ነው እና ደግሞ በጣም በብዙ ነገር እዛ ጓል እዚኣ ነዞም ኣቦ ንፍቕሪ እሳ እያ ሓቲታቶም። እና ያው የእሷ እንትን ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓኒ ክልተ ኣገረምቲ ኣገረምቲ ፍቑራት ክንርኢ ኢና። ክልተ ኣገረምቲ መጻምዲ ክንርኢ ኢና ማለት እዩ። ስለዚ ሳብ መወዳእታ ምሳይ ጽንሑ። ቅድሚኡ ግን እዚ ትርእይዎ ዘለኹም ሓውና ኣርቲስት ፈቓዱ ትኩእ ትፈልጥዎ ኢኹም፣ ተዋሳኣይ ኮሜድያን እዩ ማለት እዩ። ስለዚ እዚ ሓውና እዚ ሓገዝ ይደሊ ኣሎ ትብል ሓንቲ ቪድዮ ሓደ ሓወይ ልኢኽለይ ኣሎ። ስለዚ ንዓ ነታ ቪድዮ ርኢናያ ክንምለስ ኢና ማለት እዩ። ውሽጥን ኣብ ደገን ትርከቡ ክቡራት ኣሕዋተይ፣ ኣነ ኣርቲስት ስነ ጥበብ ፍቓዱ ትኩእ ይበሃል። ኣነ ካብቲ ዝፈትዎ ሞያ ካብ ዝረሓቕኩ ሕጂ ካብቲ ስነ ጥበብ ማለት እየ 2 ዓመት ኣቢሉ ኮይኑ ኣሎ። ምኽንያቱ እንተራእና እዚ ሞያ እዚ እንዳፈተኽዎ ክገድፎ ዘገደደኒ ብሰንኪ ጥዕናዊ ጸገም እዩ። እቲ ጸገም ወይ ከዓ እቲ ጥዕናዊ እቲ ሕማም ብሩህን ግሉጽን ክገልጾ እኳ እንተዘይከኣልኩ፣ ካብ ማንም ሰብ ግን ዝተኸወለ ኣይኮነን። ገጸይ ርእዩ ክፈልጦ ዝኽእል ሰብ። ኣነ ሕጂ እውን ኣብ ወፂአ ዝዛረቦ ዘለኹ፣ ኣብ ደገ ወፂአ ሰብ ከይሰምዓኒ እንዳተሰለፍኩ ኣብ ደገ ወፂአ ስድራይ ከይሰምዑኒ፣ ደቀይ ከይሰምዑ። ምኽንያቱ ብሩህ እዩ እቲ ናተይ። ደቂ ሰብ ዝፈልጦ እዩ። ሓደ እዩ ዘሎ ደቂ ገዛውቲ ዘሎ መሳርሕቲ ዘሎ ቤት እዩ። ሕጂ ግን ናብቲ ሞያ ንኽምለስ ደቀይ ንኸዕቢ ክቡራት ፈተውተይ፣ በጃኻትኩም ሓግዙኒ። ተዳኺመ ኣለኹ። ደኺመ ኣለኹ፣ ስኢነ። ይንቀሳቐስ እውን ብኽንደይ ባዶ እንዳ ኢንተርነት ዝኣቱ ዘለኹ ንዓኹም ክረክብ ዘለኹ። ሕጂ እንታይ እዩ ዘብለኒ ዘሎ? ክትሕግዙኒ ናባኹም እምሕጸን። እቲ ሕማመይ እዚ ኢለ እንተ ደኣ ገሊጸ፣ ምናልባት ኣብ ስድራይ ደቀይ ገለ ጽልዋን ተነጽሎን ንኸይገብር ክብል ንግዜኡ ስቕ ኢለ እየ። ሕጂ ግን በታ ዝከኣለኩም ዓቕሚ፣ ኣብታ ዘላትኩም ቁራስ ባኒ ንደቀይ ከዕቢ ሓገዝ ኣብሉ። ተሓኪመ ደቀይ ከዕቢ። በጃኻትኩም ኣብ ውሽጥና ተሓቢተይ፣ መሳርሕተይ፣ ስነ ጥበባዊ መጋድልተይ፣ ደቂ ገዛውተይ፣ ኩላትኩም ብሓባር ንዝግበረለይ ምትሕብባር ኣቐዲመ እንዳመስገንኩ፣ ሓገዝኩም ኣይፈለየኒ ይብል። ኢደይ ዘርጊሐ ክልምን እኳ ኣንበይ ምተገባኣኒ፣ ግናስ እንታይ ክገብር? ሕጂስ ልዕሊ ዓቕሚ ስለ ዝኾነኒ፣ ልዕሊ ዓቕሚ ስለ ዝኾነኒ፣ ክቡራት ፈተውተይ፣ ክቡራት ሰዓብተይ፣ ኣብ ውሽጥን ኣብ ደገን ዘለኹም፣ በጃኻትኩም፣ ስለዚ ተፈዊሰ፣ ሕክምናይ እንዳገበርኩ፣ መድሃኒተይ ብግቡእ እንዳወሰድኩ፣ ደቀይ መታን ከዕቢ ዝከኣለኩም ኣበርክቱ ይብል። የቐንየለይ። ስለዚ ከምዚ ክትሰምዕዎ ዝጸናሕኩም እዩ ማለት እዩ። ንሓውና ኣርቲስት ፍቓዱ ትኩእ ዝተኸፍተ ጎፈንድሚ ኣሎ ማለት እዩ። ኣብኡ ኣቲና ሳፖርት ንግበሮ፣ ሊንክ ኣብ ኮመንት ኣብ መጀመርያ ክገድፈልኩም እየ። ኣብኡ ኣቲና ሳፖርት ንግበሮ ማለት እዩ። ናብቲ ቀንዲ ኣርእስትና ምስ ንኸይድ ከዓኒ፣ እዛ ትርእይዋ ዘለኹም ሓፍትና ክንዲ ኣቦሓጎኣ ዝኣኽሉ ኣፍቂራ ዝብል ኣርእስቲ እዩ ማለት እዩ። ስለዚ እስኪ እንታይ እያ ክትብል ንስማዓያ። በቃ እኔ አሁን ድረስ እሱን እንደማፈቅረው ነው ያለሁትኝ። አእምሮዬ ደግሞ ያን ነገር እንደማይሆን ኣቦና ትርእይዎም ኣለኹም ቁሩብ ሕፍርፍር ኢሎም ኣለዉ። መሆንም እንደሌለበት እየነገረኝ ነው። በጣም አስቸጋሪ ነው እንደዚህ አይነት ስሜት። አሁን እኔ ከእሱ ጋር እንደዚህ በቃ እሺ እንኳ ቢለኝ እንደማይሆን እኮ አውቃለሁ። ስለዚ እዛ ጓል እዚኣ ነዞም ኣቦ ንፍቕሪ እሳ እያ ሓቲታቶም፣ እሳ እያ ኣፍቂራቶም ዘላ ማለት እዩ። ስለዚ ክሳብ ሕጂ ኸዓ ሕራይ ኣይበልዋን ዘለዉ ማለት እዩ። ጽቡቕ ውሳነ እዩ። ስለዚ ክሳብ ሕጂ ሕራይ ኣይበልዋን ከም ዘይከውን ወይ ከዓ ሕራይ ከም ዘይብልዋ እውን ፈልጥ እዩ። ግን ኣነ ስምዒተይ ክቕይሮ ይክእልኒ ወይ ከዓ እቲ ኣጋጢምዋ ዘሎ ክቕየር ከም ዘይክእል ኢኻ ትዛረብ ዘላ ማለት እዩ። ምክንያቱም የእድሜያችን ነገር በጣም እንትን ነው እና ደግሞ በጣም በብዙ ነገር ማለት ማህበረሰቡ ዘንድ የሚመጣውን እንትን ደግሞ ስታስበው በጣም ቻሌንጅ አለው የራሱ፣ በጣም አስቸጋሪ የሆኑ ነገሮች ስላሉት። ስለዚ ብጀካቲ እቶም ኣቦ ሕራይ ዘይምባሎም ከዓ ካልእ ተወሳኺ ናይ ማሕበራዊ ጸቕጥታት ከም ዘለውን እያ ትዛረብ ዘላ ማለት እዩ። ንዓ ጸቕጢ ከም ዘለዋ እያ ትዛረብ ዘላ። ተዘይኮይኑ ግን ስምዒታ ይኹን ፍቕራ ግን ከም ዘይቅየር እያ ትነግረና ዘላ ማለት እዩ። አይሆንም፣ እንደማይሆን አውቃለሁ፣ ግን አሁን ላይ በጣም ከባድ፣ ለእኔ ከባድ ጊዜ ነው ያለሁት። ስለዚ በዚ ምኽንያት ከዓ ኣብ ሓደ ከቢድ እዋን እያ ዘላ ማለት እዩ። ኣብ ከቢድ ፈታኒ ዝበሃል እዋን እያ ዘላ ማለት እዩ። ማለት ትንሽ ለሱም አውቆት ከድሮ ላይ ያለሁበት ስሜት ያን ያህል ምኽንያቱ ሕራይ ኣይበላን ዘሎ፣ ማሕበረተሰብ ጸቕጢ ኣሎት፣ ናይ ዕድመ ፍልልይ ካልእ ካልእ። ስለዚ በዚ ኩሉ ኣብ ሓደ ዓቢ ጸቕጢ እያ ዘላ ማለት እዩ። መጨናነቁ፣ ምን እንደማረግ፣ ከሱ ጋር የማረገውን ነገር ማሰቡ ምናምን በጣም ቀንሷል። አሁን ላይም ያው እንገናኛለን ምናምን። እኔ ለሱ ያለኝ ስሜት አሁንም ድረስ አልተቀየረም። ካብቲ ቅድሚ ሕጂ ዝነበረ ስምዒት ሕጂ ሓይሽ እያ ትብል ዘላ። ክሳብ እዚ ሕጂ እዋን ግን ንራኸብ ኢና ገለ ንዕልል ኢና ትብል ኣላ። ኣቦኻ ትሪእዎም ኣለኹም ሕፍርፍር ይብሉ ኣለዉ። ክሳብ እዚ ሕጂ ይራኸቡ እዮም። ሕራይ ይበልዋን ግን ይራኸቡ እዮም፣ ሻሂ ሰትዮም ገለ። ክሳብ ሕጂ ግን ሕራይ ይበልዋን ዘለዉ ማለት እዩ። እሱ በአባትና በልጅነቱም ቢወስደውም እኔ ጋ ግን ያለው ስሜት ያው በአንድ ጊዜው እንትን የምትለው የምቀይረው ነገር አይደለም። ስለዚ ኣብ ናታ ዘሎ ስምዒት ብናይ ኣፍቃርን ተፈቃርን እዩ ብናታ ዘሎ ስምዒት፣ ብናቶም ዘሎ፣ ናይዞም ኣቦ ዘሎ ስምዒት ከዓኒ ከም ጓሎም ከም ዝርእይዋ እያ ትዛረብ ዘላ። ጽቡቕ ውሳነ እዩ ናይቶም ኣቦ፣ ጽቡቕ ውሳነ እዩ። አውቃለሁ የድሮ የነበርኩበት ስሜት ላይ አይደለሁም። ትንሽ አሁን ላይ ይሻላለሁ። በደንብ እየተሻሻልኩ፣ ቀን በቀን እየተሻሻልኩ። እቲ ዝገርም ነገር እኮ ምፍቓሮም ኣይኮነን፣ ኣብ ማስ ሜድያ ወፂኦም ኮፍ ኢሎም ኢንተርቪው ምግባሮም እዩ። ኣይገርምን? ሙሉ በሙሉ ራሴን ማሳመን አልቻልኩም። በጣም ጊዜ እንደሚፈጅብኝም አውቃለሁ። ያው እንዴት እንደሚሆን እኔም አላውቅም። ስለዚ ጌና ክትፅዕር እያ ማለት እዩ። ዝሓፍትና ክትፅዕር እያ፣ ግዜ ከም ዝወስድ ትፈልጥ እያ፣ ግን ኣብ ፃዕሪ እያ ዘላ ማለት እዩ። ሕራይ ከተብሎም ነዞም ኣቦ። ለተካልኝም ቀጥታ መናገር በጣም ፈርቼ ነበረ እና ምን አይነት ስሜት እዚ ኸዓ ቅድሚ ምሕታታ እዩ ማለት እዩ። እንደሚሰማኝ ለሱም ቅድሚ ምሕታታ ዳይሬክት ንዕኡ ምዝራብ ኣዝያ ፈሪሓ ከም ዝነበረት፣ ነዞም ኣቦ ንፍቕሪ ክትሓቶም ወይ ንክትዛረቦም ኣዝያ ፈሪሓ ነይራ ማለት እዩ። ቀጥታ ግልጽ አላረኩለትም ነበረ። ድርጊቴ ነገረክ እንጂ አይደል? እሱማ። ሰብ እዩ ነጊርዎም ነዞም ኣቦ እምበር እሳ ብቐጥታ ኣይሓተተቶምን ማለት እዩ። ብተዘዋዋሪ ግን ከም ተፍቅሮም ግን ብሰብ ፈሊጦም ማለት እዩ። እና ያው የእሷ እንትን ስለገባኝ ብቻ ያው ቤተሰቦቿን ጠጋ ብዬ አናገርኳቸው። እነሱም ደግሞ ፈቀዱልኝ። ያው እዚ ስለ ዘጋጠመ ንስድራኣ ጽግዕ ኢለ ኣዛሪበዮም እዩ ዝብል ዘሎ። ኣዛሪበዮም ፈቒዶምለይ ከኣ እብል ኣሎ። ንምንታይ እዮም ፈቒዶምሉ? እንደምንም ብዙ ከማውራት፣ ብዙ እንትን ከማለት፣ ቀስ በቀስ ትሪት በማድረግ፣ አይ እንደዚህ ነው፣ ይሄ እኮ እንደዚህ ነው እያልኳት፣ እሷም ደግሞ ትበሳጭብኛለች። በተበሳጨችብኝ ጊዜ ክኸውን ከም ዘይክእል ቀስ ኢሎም ከም ዘረድእዋ፣ ቀስ ኢሎም ከምዝን ከምዝን ከም ዝብልዋ፣ ከም ዝምዕደዋ እዮም ዝዛረቡ ዘለዉ። ሓደ ሓደ ግዜ ግን ትሓርቀኒ እያ ይብሉ ኣለዉ ማለት እዩ። ሓራቕ እያ ቆልዓ። ውስጤ በጣም እንትን ይል ነበር፣ ይረበሽ ነበር። ምክንያቱም የእሷን ህይወት በማበላሸቴ አዝን ነበር ውስጤ። ውሽጠይ ብጣዕሚ ዝርበሽ ናታ ህይወት ስለ ዘባላሸኹ ይብሉ ኣለዉ። ምንድን ነው ማደርገው፣ ምንድን ነው እያልኩ ከራሴ ጋር የተጨናነኩ፣ ያው የምትፈልጋቸውን አይነቶች መንገድ የተወሰነ ሄድና ነገሮችን ለማስረዳት ሞከርኩ። አሁንም አብረን አለን፣ እሷም ታስረዳኛለች ሁሉን ነገር። በአጠቃላይ መልኩ ያለውን በሙሉ ትነግረኛለች። ከበፊቱ ግን ትንሽ ለውጥ አለው። በጣም ደስ የሚል ነው ያን ነገር። ስለዚ እዞም ኣቦ እዚኦም ከረድእዋ እዮም ዝፍትኑ ዘለዉ፣ ወይ ከዓኒ ሓሳባ ንክቕይሩ እዮም ዝፍትኑ ዘለዉ። ክሳብ እዚ ሕጂ ብሓንሳብ እዮም ዘለዉ፣ ወይ ከዓ ከም ካፕል እዮም ዝኸዱ ማለት እዩ። ስለዚ እንተኾነ ግን ከረድእዋ ፍትኑ ማለት እዩ። ምስኦም እንኮላ ግን ከረድእዋ ፍትኑ፣ ክኸውን ከም ዘይክእል ከረድእዋ ፍትኑ። ስለዚ ካብቲ መጀመርያ ዝነበረቶ ዓሚቕ ናይ ፍቕሪ ህይወት ኣብዚ ሕጂ እዋን እንዳቐለለ ከም ዝኸደ፣ እሶም ከዓ እንዳተሓጎሱ ይኸዱ ከም ዘለዉ እዩ ዝዛረቡ ዘለዉ ማለት እዩ። ደስ ብሎኛል። አብሬያት እንግዲህ አሁንም አለሁ። ያው እናወራለን ብዙ። የቤተሰብ ነገር ምናምን ምንም አይነት ነገር ትዝ አይልህም። መጨነቃቸው ምናምን በዛ ሰዓት አይታይህም። አሁን ላይ ግን ቆሜ ሳስበው በጣም ነው የሚገርመኝ ምን ያህል አስጨንቂያቸው እንደነበረ። ያው ለእኔም እንዳለ ሆኖ እነሱ ደግሞ ሞር ምንም ነገሩን ስለማያውቁ በጣም ተጨናንቀው ነበር በዛ። ስድራ ቤታ ከዓ በዚ ዘጋጠማ ብዙሕ ከም ዝጭነቑ፣ ብዙሕ ከም ዝሓስቡ፣ ብዙሕ ጸቕጢ ከም ዝገብሩላ እያ ትዛረብ ዘላ። እዚ ከዓ ግድን እዩ። ምኽንያቱ ሓደ ዘይንቡር ነገር ስለ ዘጋጠመ ግድነት እዩ። ከምቲ ዓንተ ወይ ዝበልኩኹም እቲ ዝገርም ነገር ኣብ ማስ ሜድያ ምውፅኦም እንዲ ኣብ ማስ ሜድያ ኮፍ ኢሎም ይዕልሉ ምህላዎም እዩ። ብኮንፊደንስ ክዕልሉ ቁሩብ እቶም ሰብኣይ ቁሩብ ሓፊሮም ነይሮም እምበረይ ንሳ ያው ከም ትርእይዋ ዘለኹም ጥልዕ ኢላ እያ ትነግር ዘላ ማለት እዩ። ስለዚ ይገርም እዩ፣ ብጣዕሚ እዩ ዝገርም። ብዛዕባ እዚ ሓሳብኩም ኣብ ኮመንት ጸሓፉ። ኣይፍለጥን እዩ ገሊኹም ፍቕሪ ዕድመ ይፈልን ኢልኩም ትጽሕፉ ትኾኑ። ስለዚ ጋሽ ናይ ሎማዓንቲ ቪድዮ ዝመስል ነይሩ። 1000 ሕርኪንኩም ሳብስክራይብ ኣይትርስዑ። ሳብ ኔክስት መደብ ፒስ።